ሸውዓተ ወለዶም ዝኸሓዱ ህቡባት ተጻወትቲ ኩዕሶ እግሪ ሰላም ኩራት ተኸታተልቲ መደብ ብርሃን ሪከርድስ ከመይ ቀኒኹም ንሎሙ ድማ ካብ መደብ ቶፕ 10 ሰለስተ ቀኒስና ሸውዓተ ታሪኸኛታት ሒዝናልኩም ቀሪብና ኣለና ሰናይ ጻንሒት ሻውዓይ ቪርጂል ቫን ዳይክ እዚ ሆላንዳዊ ግለሰብ ናይ ጋንታ ሊቨርፑል ተጻዋቲ እዩ ኣብ ዝኽደኑ ማልያታት ከምቶም ካልኦት ተጻወቲ ናይ ወለዱ ሽሙ ከይሓወሰ ናይ ባዕሉ ሽም ጥራሕ እዩ ዘጠቅዕ ስለምንታይ እዚ ናይ ብዙሓት ሰባት ሕቶ እዩ ብዛዕባ እዚ ነገር እንትሕተት ቪርጂል ከም ዝኽብል ተሰምዐ ኣቡኡ ነዲዩም ብዝነበሮም ዘይምስምዕማዕ ኣቡኡ ጠሊምዎም ከም ዝጠፍአን ወላዲቱ ኣዲኡ ተጸጊማ ከም ዘዕበየቶን ይገልጽ በዚ ምኽንያት እዩ ከዓ ሽም ወላዲኡ ከጸውዕ ዘይደሊ ሻልሻይ መንፊስ ዲፓይ እዚ ሆላንዳዊ እውን ናይ ኣቡኡ ጽልኢ ዘለዎ ናይ ኣትለንቲኮ ማድሪድ ተጻዋቲ እዩ እዚ እውን ሽም ኣቡኡ ዘየፅሕፈሉ ምኽንያት ከዓ ገና ወዲ 4 ዓመት ህፃን እንከሎ ኣቡኡ ወዱ ምዃኑ ክሒዱ ስለ ዝጠፍአ እዩ ምስ ኣዲኡ ጥራሕ ስለ ዝዓበየ መንፊስ ብናይ ኣዲኡን ባዕሉን ፃዕርየ ህቡብ ተጻዋቲ ክኸውን ክኢሉ እዩ መንፊስ ህቡብ ሚልዮነር ምስኮን እቲ ዝኸሓደ ብኡ መፂኡ ወደኢኻ ዋላ እኳ እንተበለ መንፊስ ግን ኣይተቐበሎን ኣቡኡ እቲ ዝናን ገንዘብን እናረኣየ ከምልጦ ስለ ዘይደለየ ኣብ ፈቐዱ ሚድያታት እንዳኸደ መንፊስ ንምዕባይ ንወላዲቱ ኣዲኡ ይሕግዛ ከም ዝነበረን መንፊስ ድማ ኩዕሶ ከም ዘለማመዶን ሕዚ ዝና ምስ መፀ ወዱ ከም ዝሓዶ ገለጸ እዚ ነገር ድማ ንናይ መንፊስ ስነልቦና ክጎድኦ ጀመረ መንፊስ ከዓ ነዚ ናይ ሓሶት ጸለመ ክሲ ግብረ መልሲ ከም ዝኽብል ተሰምዐ እንተኽኢልኩም ዲፔይ ኢልኩም ኣይትጸውዑኒ መንፊስ በሉኒ በለ ሓምሻይ ዴሌ ዓሊ ካብ ናይጀርያዊ ኣቡኡን ካብ እንግሊዛዊት ኣዲኡን እዩ ተወሊዱ ዓሊ ምስ ተወልደ ኣቡኡ ገና ውላዱ ሰሙን እንከይመልኦ ንዓሊን ኣዲኡን ራሕሪሕዎም ናብ ዩናይትድ ስቴትስ ኣሜሪካ ኸደ ኣብዚ እዋን ዓሊ ምስ ኣዲኡ ጥራሕ ንኽነብር ተገደደ ኮይኑ ግን ኣዲኡ እውን ናይ መስተወልፊ ስለ ዝነበራ ናይ ዓሊ ቁልዕነት ግዜኡ ከቢድ ኮነ ኣብ 9 ዓመቱ ናብ ዩኤስኤን ናይጀርያን እናተመላለሰ ናብ ዝነብር ኣቡኡ ናብ ናይጀርያ ኸደ ድሕሪ ናይ 2 ዓመት ጻንሒት ናይጀርያ ናብ ኣዲኡ እንግሊዝ ከዓ ተመልሰ ውላዶም ብዘይግባእ መንገዲ ማለት እውን ብዘይ ስኒትን ፍቕርን ስለ ዘዕበይዎ ናይ ዓሊ ቁልዕነት ጽቡቕ ኣይነበረን ኣብ 13 ዓመቱ ድማ ዓሊ ገዛ ወለዱ ሓዲጉ ምስ ዓርኩ ክነብር ጀመረ ብድሕሪ እዚ ዋላ እኳ ብቑዕ ተጻዋቲ ኩዕሶ እግሪ እንተኾነ ብሕሉፍ ህይወቱ ግን ዓብዩ በሰላ ከም ዘለዎ እዩ ዝገልጽ ዓሊ ሓብሒቦም ንዘዕበይዎ ናይ ዓርኩ ወለዲ ልዕሊ ስድሩ እዩ ዝፈትዎም ኣብ 2016 ንቶተንሃም ኣብ ዝፈረመሉ እዋን ሽሙ ወለዱ ንኸይፀሓፍ ኮኒኑ እዩ ወለዱ ካብ ልቦም ስለ ዝደምሰስዎ ንሱ እውን ካብ ልቡን ማሊኡን ሰሪዝዎም እዩ ራብዓይ ማሪዮ ባላቶኒ እዚ ግለሰብ ናይ ቁልዕነቶም ግዜ ሕጉስ ካብ ዘይነበሮም ሰባት እቲ ሓደ እዩ ባላቶኒ ንወለዱ ዘለዎ ጽልኢ ካብ ማሊኡ ብምስራዝ ጥራሕ እንተይኮነስ ሽም ወለዱ ብምልዋጥ እውን ኣተግቢርዎ እዩ እዚ ሰብ ማሪዮ ባርዋ ተባሂሉ ካብ ጋናውያን ወለዱ ኣብ ጣልያን ዝተወልደ እንትኸውን ኣብ ግዜ ንእስነቱ ከቢድ ናይ ጥዕና ጸገም እዩ ነይርዎ ወለዱ ነዚ ጸገም ንምብዳህ ዓቕሚ ስለ ዘይነበሮም ዓቕሚ ናብ ዘለዎም ግለሰባት ወሲዶም ብሞግዚትነት ክዓቢ ስምምዕ ፈጺሞም እዮም እቲ ስምምዕ ከዓ ካብ ሶኒ ክሳብ ዓርቢ ምስቶም ዘጸግዕዎ ግለሰባት ክነብር ቀዳም ሰናብቲ ከዓ ምስቶም ወለዱ ክነብር እዩ ነይሩ ዝተፈራረሙ ብዙሕ ከይጸንሑ ከዓ እቶም ወለዱ ተባኢሶም ተፈላለዩ በዚ ምኽንያት ከዓ ማሪዮ ምስቶም ዘጸግዕዎ ሙሉእ ብምሉእ ክነብር ጀመረ ኣብ 2008 ወዲ 18 ዓመት ምስ ኮነን ናይ ጣልያን ዜግነት ምስ ተዋሃቦን ናይ ኣቡኡ ሽም ብምቕያር በቶም ዘዕበይዎ ሽም ክጽዋዕ ጀሚሩ እዩ ሽሙ ድማ ካብ ማሪዮ ባርዋ ናብ ማሪዮ ባላቶኒ ተቐየረ 2012 ኣብ ዝተኻየደ ጽዋዕ ኣውሮፓ ባላቶኒ ኣብ ልዕሊ ጀርመን 2 ሹት ከም ዘመዝገበ ዝዝከር እዩ እተን ሹታት ድማ ነታ ዘዕበየቶ ግለሰብ ንመዘከርታ ብሽማ ወፊላ እዩ እዚ ተጻዋቲ ብዛዕባ እቶም ወለዱ ኣብ ሚድያ ኾነ ኣብ ዝኾነ ኣጋጣሚታት ሕቶ ተሓቲቱ ንኽምልስ ፈቓደኛ ኣይኮነን ሳልሳይ ኢማኑኤል አደባዮር እዚ ተወላዲ ቶጎ ዝኾነ ካብ ኣርሴናል ክሳብ ሪያል ማድሪድ ዝተጻወተ ኮኸብ ኣፍሪካዊ እዩ እዚ ግለሰብ ካብ ግዜ ቁልዕነቱ ኣትሒዙ ክሳብ ግዜ ጉርምስንኡ ኣብ ኣዝዮም ሕማቓት ዝበሃሉ ስድራ ከም ዝነበረን ዝነብር ምህላውን ሚድያ ገሊጹ እዩ ኣሓቱ ኮነ ኣሕዋቱ ንሃፍቱ እምበር ንዕኡ ከም ዘይፈትዎ እውን ወሲኹ ይገልጽ ቤተሰቡ ብዙሕ ቅርሺ ከም ዝሓትዎን እምቢ እንተኢሉ ድማ ከም ዝበኣስዎ እውን ገሊጹ እዩ ሓው እውን ካብ ኩዕሶ እግሪ ኣውፅዎ ዝብል ደብዳቤ ናብ ሪያል ማድሪድ ከም ዝለኣኸውን ኣድባየር ይዛረብ
ስድርኡ ብህይወት እንዳሃለወ ንብረቱን ገንዘቡ ንኽወርስዎ ንስኺ መኪንኡ ኣነ ገዝኡ ኢሎም እንዳተመዳደቡ ብእዝኑ ከም ዝሰምዐ ንቢቢሲ ኒውስ እውን ይሕብር። እዚ ነገር ልቡ ከም ዝሰበሮ እውን ይገልጽ። ካልኣይ ሜትላንድ ናይልስ ብዛዕባ ናይልስ ዝፍለጥ እንተሃለወ ምስ ኣዲኡ ጁሊስን ምስ ሓዊ ኳርድን ምዕባዩ እንተኾነ እኳ ህቡብ ተፃዋቲ ምስ ኮነ ግን ንኣዲኡ ዝጸልእ ምዃኑ ዝተፈላለየ ምልክት ከርኢ ጀመረ። ቅድሚ ዝተወሰኑ ዓመታት ወላዲት ኣዲኡ ጁሊስ ሚልዮነር ወዳ ከም ዝኸሓዳ ናብ ሚድያ ብምውፃእ ተዛሪባ እያ። ገዛ ክራይ መኽፈሊ ስለ ዘይብላ ሆምለስ ከም ዝኾነትን እትበልዖ ከም ዝሰኣነትን እውን ገሊፃ እያ። ናይልስ ንኣርሴናል ክፍርም ከሎ ንዝረኸቦ ቅርሺ ነዲኡ ከም ዝህባ ዋላ እኳ ተተዛረበ ንሳ ግን ምንም ቅርሺ ከም ዘይተቐበለትን እውን ትገልጽ። ኣብቲ ምስቶም ሓለፍቲ ኣርሴናል ኣብ ዝነበራ ዝርርብ ብዘሕዝን መልክዑ ስምዒታዊት ብምዃናን ዘየድሊ ቃላት ብምዝራባት እቶም ዋርድያታት ጋንታ ኣርሴናል ከም ዘይረብሕ ኣቕሓ ጉሒፎማ እዮም። ኣብዝን ከምዝን ኩነታት እንዳሃለወት ኔልሰን ሙሉእ ወፃኢታት ብምሽፋን ንኣውስትራልያ ቫኬሽን ንኽትወፅእ ገበረ። ኣብቲ ምለሰሉ ግዜ ግን ክልቲኦም ደቃ ምስ ኣዲኦም ርክብ ከም ዘይብሎም ዕላዊ ገበሩ። እቲ ምኽንያት ግን ክዛረቡ ኣይደለዩን። ቀዳማይ ሉካስን ቲዮን እዞም ክልተ ሕዋት ናይ ባየር ሙኒክን ኤስ ሚላን ተፃወቲ ምስ ኣቦኦም ዘለዎም ርክብ ሕማቕ እዩ ነይሩ። ኣቦኦም ጆን ፌሴዋ ኣብ ግዜ ንእስነቱ ናይ ኣትለንቲኮ ማድሪድ ተፃዋቲ እዩ ነይሩ። ቅድሚ 20 ዓመት ምስ ሰበይቱ ተፋቲሑ ከም ዝጠፍአ ይዛረቡ። ሉካስ ብዛዕባ ኣቦኡ ምስ ተሓተተ ከም ዝኽብል ተሰምዐ። ኣነ ወዲ 23 ዓመት እየ። ቅድሚ 16 ዓመታት ገዲፍና ዝጠፍአሉ ምኽንያት ንዓና ፍቕሪ ስለ ዘይብሉ እዩ ክብል ተሰምዐ። እወ ብዘይ ፍቕሪ ኣቦ ነዶን ዝዓበየ ግብረ መልሲ ፍቕሪ ክህብ ኣይኽእልን ካበይ ምስ ተምሃሮሞ። ክቡራት ቤተሰብ ንሎሚ ዝነበረና ጻንሒት ነዚ ይመስል ነይሩ። እዚ ቪድዮ ተፈቲኹሞ ላይክ፣ ሰብስክራይብ፣ ሼር ብምግባር ቤተሰብና ኩኑ። ኣብ ቀጻሊ ክሳብ ንራኸብ ሰሰናይ ተመኔ ቻው ቻው።